كسلام تعال بيز سددو كسلام تعال بيز سددو تغفلني قبل بابا معدو تقبلني قبل بابا معدو. سلام فاميلي سلامكم يبزح ازي سامي رياكتي سامي نايكم تمليسا متنيو سبسكرايبنا لايك بمقار ناز چاناليز بيتسم مخان كيترسو همزو كل غزي تغورو سبسكرايب غورو لايك غورو ناز چاناليز دما بيتسم مخان كيترسو عيكم داي لا فيديوتاتنا نقصر ينتي مستفلا من على هنسي حاطاتي تلقي عبد بجندنا እሺ ፋሚሊ በተፈለማይ ቪዲዮና እንቀጥለና ሰናይ ምክትታል ልብ እንተዳ ተሰይሩ ሕልምኻውን ክስበር ይኽእል ንምፍቃር ከቢድ ዝገብሮ ነገር ኣሎ ንዕድል ጉዳይ ኮይኑ ምስቲ ዘፍቀርካዮ ሰብ ንኸይትነብር ዓበይቲ ፈተናታት ይገጥሙኻ እሞ ብዘይ ምርጫ ናይ ክልቲኻ ክትፈላለ ትግደድ ልብ ድማ ዘፍቅሮ ሰብ ተዘይረኺቡ ክሳነትካ እዩ ዘሕድገካ ካብ ጥዑይ ሰብ ናብ ሰንፈላል ሰብ ትቕየር ነቲ ቃንዛ ዝፈተኖ ሰብ ጥራይ ዝፈልጦ በዓላት ዘይግለጽ ውሽጥኻ ዘሕምም ህይወት ትሕልፍ ድሕሪኡ ምስ ካልእ ሰብ ንኽትነብር ህይወት ምጅማርካ ዘይተርፍ እዩ ይኹን እምበር ንስኻ ከዓ ልቢ ትምሳኻ ዝነብር ሰብ ቅድም ኢኻ ትጎድኦ ፈቲኻ ዘይኮነ ሓንሳብ ዝተጎድአ ልቢ ስምዒት ክህልዎ ክሳብ ዘይክእል እዩ ዝድንዝዝ ፍቅር ማለት እምነት ጥንዕና ትሕትና ክብሪ እዚኦም ትዝየልዮም ፍቅር ማለት ኣይኮነን እዚኦም ዘይትገብሮም ትኾንካ ፍቅሪ የለን ክትብል እውን ኣይትኽእል ፍቅር ማለት ነቲ ተፍቅሮ ከም ነፍስኻ ምስ ተፍቅሮ ከም ሕልናኻ ምስ ትኾዶ እዩ ፍቅሪ ኣሎ እዩ ፍቅሪ የለን ማለት ኣይኮነን ጥራይ ኣጠቓቕማ ነቲ ከተጥፍዎ ትሓስቡ ዘለኹም በአውራጃን ገለን ጸሊእኩሞ ዘለኹም ህዝቢ ዲኹም ህዝበይ ትብልዎ ደለኹም መን እዩ ህዝብኹም ህዝበይ እንዳበልኩም ክዛረቡ ከለኹም ሲል ንወረዳኹም ዲኹም ትብልዎ ደለኹም ወይስ ንአውራጃኹም ድዩ ወይስ ንመን ኢኹም ከምኡ ትብሉ ዞም ህዝበይ ክትብሉ ትውዕሉ ህዝብኹም ስመን እዩ ወዲ ዓድኹም ወዲ አውራጃኹም ወዲ ጎደቦኹም ወዲ ወረዳኹም መን እዩ ህዝብኹም ህዝበይ ትብልዎ ዘለኹም ክትዛረቡ ከለኹም ምክንያቱ ኣይናይ ህዝቢ ይሰማዓኩም ምክንያቱ ንናይ ህዝቢ ኢኹም ትመስሉ ንስኹም ንመን ህዝቢ ትመስሉ እስኪ ንገሩና ካብ ኤርትራ ንመን ትመስሉ ንህዝቢ ዓዲ ኋላ ትመስሉ ኣይትመስሉን ንህዝቢ መንደፈራ ትመስሉ ኣይትመስሉን ንህዝቢ ካርነሽም ትመስሉ ኣይትመስሉን ኢኹም ንህዝቢ ሸውዓተ ዓንሰባ ትመስሉ ኣይትመስሉን ንህዝቢ ስመራ ሞኻ ኣይትመስሉን ጠቕሊልኩም ንመን ኢኹም ህዝበይ ትብልዎ ዘለኹም ንህዝቢ ሰንዓፈ ንህዝቢ ዓዲ ቀይሕ ሰገነይትኻ ኣይትመስሉን ንመን ኢኹም ትመስሉ ንስኹም ንመን ኢኹም ትመስሉ ህዝበይ ትብልዎ ዘለኹም መን ድሮን ተጠቂምኩም ድሮን ሒስኩም ክድብድብዎ ትደሊ ዘለኹም ህዝቢ ዲኹም ህዝበይ ትብልዎ ዘለኹም ስለዚ ኣነ እንታይ ዝብል ርዲኢት እንታይ ዝኾነ ይታሰድድ ዘሎ ህዝበይ ትብልዎ ዘለኹም ኣይ ነብስኹም ኣይትዕሹ ህዝቢ ምሳኹምን ኣባኹምን የለን ህዝቢ ካብ ዘይንፈልጦ ሸይጣን ካብ ዘይንፈልጦ መልኣኽ ንፈልጦ ሸይጣን ይብል ኣሎ ምክንያቱ ነቲ ህዝቢ ስለ ዘይትመስሉ ነቲ ህዝቢ ክትመስሉ ተደሊኹም ከዓ እቲ መንገዲ እዚ ኢልናኩም ኣይትሰምዑን ኢኹም ግን دار بوردا باوراجا بعليت اندات قاطقطكا نبعلخا نهزب حركتو صويتخنا نبعلخا باريا زتبالكا يو تدغم ببارنت زطسطسكا طسطس نمنيخا حركتو صو اسخاس نمنيخا باريا الكاتو نينا حزبيكم حركتو صو حزبي ارترا حركتو صو كابي كتوصو نبعلخا حرازي وصخا اتحساسبخا كو نول زيرو بوينت زيرو ماينس زيرو بوينت تحساسبخا يأمروها بغبابو زي سرحسي نهزبي ارترا حركتو صو أبدأ زلنا سب حرا يوصخان يثرف ننفسها حرا وصخا يخا تمريحك تصفيعك تقسيمك اللي غتخيل قد نبعلغا نسبات بمعمات ديغر سقيلكاس نهزبي ارترا حرا توصو نهزبي ارترا حرا زيكون كا توصو كتبلا تصلو انت خيلكا سلطان كتحس اسو يخا دليخا هزبي ارترا قطيمكا عين دليكا ميدكا ابزي سلام زي جبركا اب اوروبا اب كوننت إيروبا كوننت عملو أبزي سب ترغاغيتو يحلفالو بأوراجا حدار كتبتن داو علكا حد قال نام نيجيريا مسكدت ولا أوراجا نادي عيكونتين إلكا خزارب توعل بدنسي نهزبي يرفع حركة توصو عيتحفرن قروب نماني حركة توصو نهزبي يرفع بأوراجا سب تفاتح فالسو
أبدأ كوكدي حدا كوكم بتينكم ما ها بسانكم مسكين هزبي كنواس أنا يبلغ قرأت تجاوز حسن لي حواتي أبز عالم أبز بلانيت نعيز مسل زبز تقراي بقى ونقايد ساب نعيز مسل حوي بقى كمود اللي دليك حملي دليك ورسني دليك تزبي زياد حيماتكم قفنش تلكم حدور حتى يميتكم حدور نما نرفض انتهو قبريهم كيدوم أشكال لالو نزن دار أخا أبحرز موته فتحات يقبرلوني ندا تبعله بدعتات ما عاد يحلفوا زي تاريخي صباح حتى فتحويت إرترا من البات زوم سبات زيهم ناتهم زروه صبوت تقينهم كعصروا محمد تقينهم كبحق درجة كان محق تطاخب ليهم سلازي نز قداي زي تطاخ نبلو كلنا جامنا نبركت حد من قوات تطوبل نزوم من إسيات نراي بزيا زطفو دلو يحواتنا مالتي معات بحج خا اب طمقتهم زبلعنا قلعت غوبيزوم سي ابز بحيرو طفو له سلازي نذكرهم نعم زوم قلعت بحج زولدون زي بحري يصبي دلو فتح انت زينتينا زي بحري قصالي نيرتراوያን እንዳተመገበ كنبري لميدناي نحنا دق بحرينا كم تودت كابود بولو تمالون زبلكو دق بحرسي بحر وحد أنالو لك بحر እንዳወሰደው ما تبع المنم تعميتهم دبل ስለዚህ نحنا بحر كنعندري زقبا واناتات بحرينا يزبحال بحر عساتات غفيفنا نبلع منጭ አታዊና ክንገብሮ እምበር ዓሳና ዓና ክላገጸልና بحر خودአና ሳይም ተገቦን በጣም ዝሕዝኒ ማለት እዩ ሶ እዚ ዝኽርታተይ ደሎ ኣብዝራእዮ ማዓት ሸበጣት ኣሎ ደቀ ኣንስትዮን ከም ዝነበሩ ኣዴታት ቆልዑት በታ አንተ ወይ ዘራእኻዮም ጥጦታት ከም ዝነበረ የርእካ እዩ በጣም ይደሕዝን እዚ ታሪክ ቀጻሊ ምዃኑ ጥራይ እዩ መሊሱ ደጉሄካ ማለት እዩ ክቕየር ብዘይ ምኻሉ ካብ መዓልታት ሓደ መዓልቲ ኣብ ገዛ ሓደርኩን ለይቲ መፅዩሲ ኣደይን ሓፍተይ ከዓኒ በኽሪ ውላዳ ኮይናሲ ኣብ ገዛ ሓራስ ነይራ ሕጂ ሰብኣያ ከዓኒ ወታደር ገዛ መፅዮም ንዓይ ምሳኣኑኒ ክዳን ክምለስ ኢሎም ሓፍተይ ማለት ገና ይተጠመቐትን ሕጂ ናበይ ደሊኹማ ሓራስ እንድያ ትብል ኣደይ ከዓኒ ክንወስዳ ኢና እሞ ንሳ ደኣኒ ኣክን ንምንታይ ኢላ ክትወስድዋ እንተትወስድኾንኩም ሲ ንዓይ ውሰዱኒ ኣነ እንድየ ድዩ ንሳ ሓራስ ያግደፍዋ ኣነ ክኸይደ ኢላ ንሳ ክዳና ቀይራ ኖ ንዓኺ ንወስደክን ኢና ንዓይና ንወስድ ነታ ህፃን ኢሉ እንተመፀና ኢሎም ሓፍተይ ለይቲ ምድሪ ሰዓት ሓደ ናይ ለይቲ ፅዒኖም ንሰገነይ ተወሲዶማ ማለት ኣብ ኣነ ኸዓኒ ወላ ሓደ ነገር ዝፈለጥ ቆይ ነበረን ኦረዲ ኩሉ ግዜ በረኻ ስለ ዝነበረ ምሕዳርና ንጎ ከባቢ ሰዓት 9 10 ተኸውን ኣቕቲረ መፅየ ገዛ ምፅ ኢለስ ሕጂ ኣደይ ከዓኒ ኣብ ክሽና ኣትያ ቁርሲ ገለ ተዳሉ ኣይነገረትን ኣነ ኸ ናበይ ከይዳ ኣይበልክዋ ምፅ ኢለ ኮፍ ኢለ ጥራይ ሕጂ ኣንዳታይ ዳ ነብስኻ ዶ ነጊርካ ገለ ትብለኒ ማለት እዩ ወይ ምብራቕ ንም ወሲዶማ ለይቲ መፅዮም ታቆልዓ ኸ ምስ ቆልዓ ወሲዶማ እሞ ክኸይድ ናበይ ክትከይድ كخيد نحر قلا وسيدهم دام من تخبر نو أيتخيدين يا ن سبعة دويلو لو خطلفون أجت أم خوين سبعة خاني أبكر بس أني حكوا خير كيوسا عصبيني تلفون تدويلو خاب عصب ورقة مثلا يتخص على السدد نابنا بوليس 4 معلت كساب نساتهم ونات أريهم نتقدر يوم فتحوا حساب زبلهم تمهادو ونسي 4 معلتي مس قلعة زي تطمقت قلعة 4 معلتي ابنا بوليس تأثيرا مالتي دحارتي سبايا مستم اهادو تراداديو تزقات مخونتات نيجيرو ناب سجنتي تليفون تدويلهم تعو بزغتنايتو مريحنت نايزي سبايا مالتيو تفتح نسا تسديدا مالتي سلازي كم زعانت قفعتات ما لا يقولون زرورو زموصو زامسلو ملأختات قبل عليها وقصنات كبصحا از مصان تخون ابز حج ساعات ون بزعبا بيتايون ازارب زلو غدايو تفطير زلو نسو دما ازي قبل عليه بيتاي لاي غيراتو زلا اسراح
ማለት እውን በዓልቲ 4 ወርሒ ጥንስቲ እንዳሃለየት ኮይና ግን ናይ መርዓ ስነ ስርዓት ጌራ ናይ ተክሊል ስነ ስርዓት ከም ዝፈጸመት እውን ብዙሕ ሰብ ይዛረበሎ ብዛዕባ እዚ እንዳተመርኮዘ እውን ኣብ ልዕሊ ኣርቲስት ሄለን ወይ ከዓ ቤታይ ላይ ብዙሓት ወቀሳታት እንዳበፅሓ እዩ ዘሎ እቲ ብኣቢሉ እውን ናይ ትግራይ ካህናት እውን ዘውቅስ ተግባር እዩ ተፈጺሙ ዘሎ ማለት እውን መብዛሕትኡ ሰብ እውን እንትፍንዓ ነቶም ካህናት እውን እዩ እንዳወቀሰ ዘሎ ማለት እውን ካብ ሓሊፉ ንካህናት እውን ናይ ትግራይ ካህናት ከመይ ዓይነት ካህናት እዮም ብገንዘብ ዝግዝኡ እንዳበለ እቲ ሃይማኖት ዝሽርሽሩ ወይ ከዓ ዘጸልሙ ስማታት እንዳተዋህወ እዩ ዘሎ ኣብ ልዕሊ ኦርቶዶክስ ተዋህዶ ማለት እውን ነቶም ካህናት ስለ ዝፅረፍ ዘለው ንሳ እንታይ ፈሊጣቶ ኮይኑ ግን ካህናት ግን ስርዓት እዚ ክፍጽሙላ ኣይነበሮምን ዝብል ብዙሕ ሰብ መልእኽቲ እንዳሃበ እዩ ዘሎ ብዛዕባ እዚ ተመርኩዛ እውን ኣርቲስት ሄለን ወይ ከዓ ቤታይ እውን ብዛዕባ እዚ መልሲ ይባላ ንሱ ከዓ ኣብ ማሕበራዊ ሚድያ ወፅየ ሚስጥር ሂወተይ ዝዛረበሉ ጉዳይ የለን ናባት ነብሰይ ተዛሪበ ብቲ ዝግበአኒ ማዕረግ ተመሪዐ ኣለኹ ክትብል እያ ተሰሚዓ ዘላ እዚ ብቤታይ ላይ ተዛሪቡ ዘሎ ዘረባ ሕፅር ዝበለ ግን ድማ ኣብ ውሽጡ ሚስጥራዊ ዝኾነ ጉዳይ ዝሓዘ ዝመስል መልእኽቲ ኣመሓላሊፋ ዘላ እዚ ድማ ማለታ ሙሉእ ግልጽ ኣቢልና ናባኹም ክናብል ኣነን ኣባት ነፍሰይ ወይ ከዓ ናይ ነፍሲ ኣቦይ ተዛሪበ ማለት እውን ንስሓ ኣቲና ተዘርብ ጌርና ኣብቲ ዝግበአና ዝኣክል ማዕረግ ተብዩና ተመሪዕና ኣለና ማለት እውን ናይ ንስሓ ኣቦኣ ተዛሪባ ይፍቀደኩም እዩ ኢልዋ ኣሎ ማለት እዩ ኣክሊል እዩ ካብኡ እውን ተዛረብ ዘላ ድሕሪ ዝተወሰኑ መዓልታት እውን ድሕሪ ማለት እውን ካብ ዝወለደት ጋና 4 ወይ 5 መዓልቲ ጌራ ስለ ዘላ ድሕሪ 7 መዓልቲ ወይ ከዓ ድሕሪ ዘሎ እውን ኣብ ማሕበራዊ ሚድያ ወፅያ ክትዛረብ ምዃና እያ ሓቢራ ዘላ ሎም ዓንቲ ዝሓዝኹም ቪድዮታት እዚኦም መስሊ ነይሮም ኣብ ቀጻሊ ብልገራርሙና ትኩሳት ዝኾኑ ቪድዮታት ሒዘልኩም ክምለስ እየ እስካዕ ሽዒቱ ሰብስክራይብ ና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ ፒስ